ኣይንወቓቐስ እባ ንኹን መላዝብቲ ይቕሬታይ እሞ ናይ ሰላም መብራህቲ ይቕረኢልና ንቕድሚት ንሰጉም ኩሉ ሓዲግና ንፍቕሪ ነቐድም ተማለይ ሓሊፍ እዩ ንድሕሪት ኣይንመለስ ብዛዕባ ሎሚ ንሕሰብ ህይወትና ክቕደስ ኣብ ክንዲ ስቑኢልካ ሕማቕ ምሕሳብ ህድእ ኢልካ ነቲ ሰናይ ምስዓብ ምውቕቓስ መርዝዩ ንልቢ ቀታሊ ፍቕሪ ይሕሸና ኣዝዩ ደስ በሃሊ ቂም ጾርዩ ንኸብድና ይቕሬታ ግን ክንፍዩ ንነፍስና ከም ብርሃን ፀሓይ ንጸልማት ዝቐድድ ፍቕሪ ይንገስ ሰላም ክወርድ ብሓባር ንሕረስ ዓውዲ ተስፋና ፍረ ክፈሪ ንመጻኢ ህይወትና ሓደ ልቢ ሃልወና ንቕድሚት ንጠምት ሓድነት እሞ ናይ ዓወት ሰረት ቃላትና ይጥዓሙ ከም መዓር ወለላ ልብና ይተሓደስ ብናይ ሰላም ጽላላ ኣይንመለስ ንድሕሪት ሕሉፍ ንሕልፉ ሎሚ ንስራሕ ንጽባሕ ዝተርፉ ኢንኢድ ተተሓሒዝና ንስገር ንኹሉ ፍቕሪ እሞ መጥመሪ ናይ ኩሉ ኢንኢድ ተተሓሒዝና ንስገሮ ንኹሉ ፍቕሪ እሞ መጥመሪ ናይ ኩሉ ተንኪዩ የቐኒየለይ ሸር ላይክ ምግባር ግን ኣይትረስዑ ዝኾነ ሓሳባት ተልኩም ርእይቶት ሃሊኩም ኣብ ኮመንት ግደፉለይ የቐኒየለይ